ንቐደም በሉ። ንቐደም በሉ እየ ጀሚረያ ዘለኹ፣ ፐርከ ኣብ ገዛይ ስለ ዘለኹ እየ። ሰላም ሰላም፣ ኣብ ርሑቕን ቀረባን፣ ኣብ ደገን ኣብ ግዳምን ትርከቡ ክቡራት ህዝቢ ኤርትራ ብምሉእ ብሓፈሻ ማለት እየ። ክቡራት ህዝቢ፣ ብሕልፊ ብሕልፊ ኸኣ ስነ ጥበባውያን፣ ደቂ ገዛውተይ፣ መተዓቢተይ፣ ምሳይ ዝነበሩ ኣብ ድፋዕ ይኹን ኣብ ታዕሊም ይኹን፣ ብኹልኹም ስነ ጥበባውያን ብቐረባ ነዚ ናተይ ተሳተፍኩሞ ርሑስ ሓድሽ ዓመትን በዓል ልደትን ይግበረልና ንመላእ ህዝቢ ኤርትራ፣ እንተላይ ንሓይልታት ምክልኻል ኤርትራ። የቐንየለይ። ኣስዕብ ኣቢለ፣ ሕጂ ከም ምስጋና እየ ኣመሓላልፍ ዝደሊ። ኣቐዲመ ከመስግኖ ዝደሊ ንኹሉ ህዝቢ ኤርትራ እንድዩ። ምኽንያቱ እቲ ጥዕና፣ ሳላ እቲ ሞራል ናትኩም ብዘይ ሕክምናስ ሓዊ ማለት ቅድሚ ሓኪም ንስኻትኩም ማለት እዩ። ቅድሚ ሓኪም ንስኻትኩም ኣጆኻ ኣጆኻ ኣለናልካ ኣብ ጎንኻ ኣለና ምስ በልኩምኒ ብድድ እየ ብተስፋ ናትኩም ብድድ ኢለ። ሕጂ ኸኣ ሕክምና እንዳተኸታተልኩ ኣብ ጽቡቕ ኩነታትን ኣብ ዝሓሸ ለውጥን መጺአ ኣለኹ። መነባብሮይ ከኣ ደሓን ኣለኹ። ብደቀይን ብናብራይን ከኣ ሳላኹም ሳላ ህዝቢ ኤርትራ ጽቡቕ ኣለኹ ይብል። ቀጺለ ኣብ ምስጋና ከቕርብ፣ ምስጋና ንህዝቢ ኤርትራ ቢለ እንድየ ብቐረባ ተሳተፍዎ ኸኣ በዓል ያሬድ ደጀን፣ ሳምሶም ትካቦ፣ ሮዚስኪ ረዘነ፣ ንያሲን ቅጫ ዑመር፣ ፓሎ ዘፓራዲዞ፣ በዓል ሱዚኖ፣ በዓል ዊንታ መኮንን፣ ብምሉኡ ተጸብጺበ ኣይተኣኽለናን እያ። ምኽንያቱ ኣውደ ኣመት ስለ ዘሎ፣ እቲ በዓል ከኣ ምስ ስድራ ቤትኩም መታን ክትሕልፍዎ ኣብ ጭቕጭቕ ከይኣቱ ኢለ እየ። ስለዚ የቐንየለይ፣ ክብረት ሃበለይ፣ እንዳሃብኩም ንበሩ። ዘውጻኹሞ ይተክኣልኩም፣ ኮሪዐ እየ፣ ኣይሓፈርኩን ብኣኻትኩም ብህዝቢ ኤርትራ። የቐንየለይ፣ ክብረት ይሃበለይ፣ ምስጋና ንብምሉኡ ኣብ ዓለም ዘሎ ህዝቢ ኤርትራ። የቐንየለይ። I love you so much። እዚ መጠን ገንዘብ ልክዕ ብዶላር ክረአ ከሎ፣ እቲ ብጎፋይንድ ተዋፀለይ ስሊ 19,886 ገለ ሳናቲምን ኣለዎ። ሕጂ ናባይ ተረኪበ ዘለኹ 155,000 ብናቕፋ፣ ክደግሞ እየ፣ 155,000 ብናቕፋ ኣብ ኢደይ ተረኪቦም ኣሎ፣ ኣረኪቦም ኣለዉ። ዝተረፈ ገንዘብ ከዓ ሕጂ ስዒበን ድሕሪ እዚ ቪድዮ ምዝርግሑ ድዩ ቅድሚ ምዝርግሑ ክመፀና ይሆብ ተስፋ ገብር። ኣብ በዓል ሳምሶምን ኣብ በዓል ያሬድን እዩ ዘሎ እቲ ጉዳይ፣ ንሳቶም ክሰድዎ ተስፋ ገብር። ብድሕሪኡ ንኩሉ ህዝቢ ኤርትራ የቐንየለይ፣ ክብረት ሃበለይ፣ ደጋጊመ ደጊመ ደጋጊመ። ነቢ፣ ፍቄ ኣብ ከመይ ኩነታት ኣሎ ሕጂ? ደሓን እዩ፣ ኣብ ጽቡቕ ኩነታት ኣሎ፣ ተመሓይሹ ኣሎ። ካብቲ ዝጸንሖ ዝቕነዮ ገለ ኩነታት ዓርቢ ነው? እዎ፣ ተመሓይሹ ኣሎ። ንህዝቢ ኤርትራ እስኪ እንታይ ተመስግን? እስኪ ከም ኣቦኻ ሓሊፍዎ ከም ደረጃ በፂሑ ገለስ እንታይ ትብል? የቕንየልና፣ ነመስግን ንሕና ኸ። ሽመይ ሰሚራ ፍቓዱ ይበሃል። ናይ ባባ ጥዕና ኸዓ ካብቲ ዝነበሮ ብጣዕሚ ጽቡቕ ኣሎ። ኣነ ሕጂ ንህዝቢ ኤርትራ ክብሎ ዝደሊ ብጣዕሚ ነመስግን ስለዚ ዝገበርኩምና። ሰላም፣ ኣነ ሽመይ ኣሴር ፍቓዱ ይበሃል። ባባ ካብቲ ዝነበሮ ጥዕንኡ ተመሓይሹ ኣሎ። ንህዝቢ ኤርትራ ክብሎ ዝደሊ ኸዓ ይቐንየልና ዝሓገዝኩምና። ኣይኮዞም ደቂ ሕጂ ሓዝ፣ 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 ሓዝ። ኣሰሌ፣ ሰሌ። ሰሌ ይበሃል፣ ኣሴር ይበሃል፣ ሰናይ ይበሃል። ሓዙ ኸዓ ንስኻትኩም። ሓዙ። ኣዘኻስኺ። ኣይኮ። ኣራይ ክቡራት ተዓዘብትና ከላለየኩም። እዚኦም ተላለዮም እዮም ኣቐዲሞም፣ ዋላ በዚ ዘለዉ፣ ዋላ ኣብዚኣ ዝጸንሐት ኩሎም ደቀይ እዮም። እዚኣ ኸዓ ክብርቲ በዓልቲ ቤተይ ሳሌም ስዩም ትበሃል። ሓቀይ ድየ ዋላ ተጋግየ? ሓቀይ እየ ትብል ኣላ። ሓቃ እያ ኸዓ። ምእቲ። በዓል ቤትኪ ድየ ጎረቤትኪ?